ሽመይ ዘካሪያ ዑመር ባል በኢትዮጵያ አቢ ከም ዘሆነ ኤርትራዊ ፋሚሊ ስደተኛ በኢትዮጵያ ስነበሩ ካቦ ሞጤ አቦ ሃይ ስኩል ወደ አቦሌ ክልተ ዓመት ናይ አርት ክላስ ናይ አርት ትሬኒንግ ወሲደ ደን ት ቦርደር ፕሮብለምስ መጸ ናብ የኤርትራ መጽ አብ ኤርትራ ናይ ዝውሃብ ዝነበረ ናይ አርት ስኩል ትምህርቲ ናይ ክልተ ዓመት ትምህርቲ ወሲደ ብድሕሪኡ ከም ፉል ታይም ስቱዲዮ አርቲስት ሰራሕ ኣለኹ ብዙሕ ኤግዚቢሽናት እውን ይቐርብ እየ ዘለኹ እዚ ኣብ ሰዓት እዚ መበል 17 ኤግዚቢሽን እየ ማለት እዩ መብዛሕትኡ ግዜ ምስ ናይ ኣስመራ ኣልያንስ ፍራንሲስ እቲ ኤግዚቢሽን ዘቕርቦ ምስኦም እየ ኦርጋናይዝ ዝገብርሉ እየ ማለት እዩ ከም ሚድየም ኣብ ኣስመራ ክመፅእ ከለኹ ቅድሚኡ ኣብ ኦይል ፔይንቲንግ ዋተር ከለር ገለ ይሰርሕ ነይረ ኣብዚ ምስ መፅኹ ኣቨለብል ዝነበረ ማቴርያል ኣክሪሊክ ነይሩ ኣክሪሊክ ብዙሕ ዓይነት ሰርሑን ኢና ነርና ኣብ ኢትዮጵያ ኣለዉ ደን ኣብዚ ኣክሪሊክ ስለ ዝነበረ ናብ ኣክሪሊክ ሽፍት ምስ ገበርኩ ነናቱ ካራክተር ኣለዉ እቲ ሚድየም እቲ ኦይል ክትሰርሕ ከለካ ንኣክሪሊክ ክትሰርሕ ቀልጢፉ ዝነቅፅ ፋስት ድራይ ሚድየም ስለ ዝነበረ ንዑ እንታይ ዓይነት ቴክኒክ ምንታይ ዓይነት መንገዲ ትሪት ክገብሮ ከም ዝኽእል ብዙሕ መፅናዕቲ የድልየካ ነይሩ ኣደ ሴም ታይም ገለገለ ማስተርስ ነይሮም ከም በዓል ፔት ሞንድሪያን ናቱ ስራሕ ብጣዕሚ ምስጠኒ ነይሩ ስቲል ናቱ ስራሕ ኣብቲ ዝለዓለ ናይ ግራፊክስ ኮምፖዚሽን ወይ ኮምፖዝ ክገብሩ ከሎ ናይ ኣድቨርታይዝመንት ድዩ እቲ ሲምፕሊሲቲ ኣብኡ ዘሎ እቲ ባላንስ ኣብኡ ዘሎ ናይ ከለር ሃርሞኒ ኣብኡ ዘሎ እዚ ስቲል ኤግዚስት ዝገብር ዓይነት ሓደ ቲዮሪ እዩ ኣምፅኡ ኣደ እንደገና ናይ ከንደንስኪ ስራሕ ናይ ከንደንስኪ ከለር ቲዮሪ ናቱ እውን ብጣዕሚ ዝስሕበኒ ስለ ዝነበረ ነዚን ስራሕ ኢንቴንሲቭሊ ይርእየን ነይረ ሶ ቤዝድ ኦን ዲስ ናይ እዚኦም ናይ ዌስተርን ጥበብ ናብ ኤርትራ ኣምፅአ ኤርትራን ፊገር ኣትየ ሓደ ኤርትራዊ ፎርም ዝሓዘ ሓደ ኤርትራዊ ኣይደንቲቲ ዘለዎ ዓይነት ናይ ኣሰኣላ ቅዲ ወይ ስታይል ክሰርሕ ኤክስፐሪመንት ገብር ኣለኹ እየ ዝብል ኣነ ሰርሕ ኣለኹ ኣይ ቲንክ ግን ሓደ ነገር ፎርም ዝገበርኩ ይመስለኒ ምክንያቱም ዝኾነ ኤግዚቢሽን ናተይ ዝከታተል ሰብ ወይ ናተይ ስራሕ ዝፍልጥ ሰብ ኣብ ዝኾነ ቦታ ከይዱ እዚ ናተይ ምኾኑ ይፈልጥ እዩ ማለት እዩ ሕጂ ኣይ ቲንክ ኣብቲ መንገዲ ሲ ፅቡቅ ኣንፈት ዝሓዝኩ ኮይኑ ይስማዓኒ ያ ብመብዛሕቱ ካብ ትምህርቲ ካብ ስኩል ኣርት ስኩል በኋላ ድሕሪ ኣርት ስኩል ብዙሕ ዕድላት ኣይነበረንን ኣክቹዋሊ ግን ኢንተርኔት ብዝተፈላለየ መንገድታት ገለ መለ ሓደሽቲ እንታይ እንታይ ምዕባለ ከም ዘሎ ኣብቲ ናይ ኢንተርናሽናል ናይ ኣርት ሴናሪዮ ፍትሽ ይርኢ ነብሰ ምስኡ ኢቫሉዩ ትገብሮ እዚ ቴክኖሎጂ ንዓይቲ ናይ ኢንተርኔት ቴክኖሎጂ ኣብዚ ሰዓት እዚ ብጣዕሚ ሓጊዙኒ እሱ እዩ ከምህረኒ ይምህረኒ ዘሎ ማለት እዩ እጂ ከም ቪዥዋል ኣርት እቲ ፔንቲንግ ወይ ስካልፕቸር እዚን ብክልተ ደቦ መቂልና እንተሪእናየን ሕጂ ድሕሪ ናፅነትን ቅድሚ ናፅነትን ኣብ መንጎኡ ዘሎ ግዜ ኣብ ቅድሚ ናፅነት ኣብ ኣስመራ ዝነበረ ናይ ኣርት ምንቅስቃስ እንታይ ይመስል እዩ ድሕሪ ናፅነት ወይ ከዓ ኣብ ሜዳ ከዓ ዝነበረ ናይ ኣርት ምንቅስቃስ እንታይ ይመስል እዩ ኢልና ንክልቲኡ ንሪኦ ሞ ሽዑ ናፅነት ምስኮነ ኢልና ከዓ ምስከነመፅእ ከለና ሲ ካብ ሜዳ ዝመፀ ናፅነት ካብ ሜዳ ዝመፀ ናይ ኣርት ወይ ከዓ እቶም ብቁዋት ዝኾኑ ኣርቲስት ቅድሚ ናፅነት ንዝነበሩ ኣርቲስት ክንፈልጦም ከማ ናይከኣልናን ግን ገለገለ ስራሓት ንርኢ እሱ ዝዓበለሎ ኮይኑ ይስማዓኒ ኣብቲ ሓደ መንነት ኣብ ምፍጣር ዝነበሩ ኣካየዳ ነቲ ዝነበረ ናይ ገድሊ ሂወት ብፅቡቅ ዲፒክት ይገብር ዝገልፅ ስራሕ ተሰሪሑ ነይሩ ድሕሪኡ ቤት ትምህርቲ ተኸፊቱ ከም ማሕበራት ከዓ ነረን በዓል መራራ ገሊ ዝበሃላ ጥቡቅ ተበጊሱ ነይሩ ኣብ ሰዓት እዚ እታ ቤት ትምህርቲ እውን ዘይምህላዋ መራራ እውን እንደየለ ገለገለ ፕራይቬት ናይ ኣርት ሓፀርቲ ናይ ኣርት ትሬኒንግ ዝህቡ ቦታታት ኣለዋ ግን ብሓፈሽኡ እታ ቤት ትምህርቲ ዘይምህላዋ ነቲ ናይ ኤርትራ ኣርት ቁሩብተይ ኣብ ቻለንጅ ዝገብሮ ነገራት ይፍጠር ኣሎ
ምክንያቱም ታቤት ትምርት መህላው ሐደ ፕሮፌሽናል ዲሲፕሊን ከመአብል ይኸልዩ which is አምሳት ዘብዛቶም ናሽቶን ሪዮ በጣም ስኪልድ ንፉአት ቆሉታለው at the same time ሶም ተሐዊሶም ቃ በካፕተ ዲሲፕሊን ካፕተ ኤቲክስ ወጣይ እና ዘሰራ አይነት ነገራት ቃ ተስቶ ዳውንሎድ ከርካ ኮፒ መግባር ናትካ ፊርማ ማማት ዝመስሉ ማለት ነው ከሳብ ኤግዚቢሽን አትሪዮ ናይ አበይት ዘባታም ፔንቲንግ ኮፒ ከርካ ናትካ ፊርማ ከርካ ዲስፕሌይ ከሳብ መግባር ማለት ነው ስለዚህ እዚ ሐደነ ኤቲክስ ከዘሶ ዝኽል ነገር እንታይ ነይሩ ሐደ ኢንስቲትዩሽን እንተዘሉ ስኩል ማለት ነው ስኩል እንተዘሉ ምናልባት ተ ዲስፕሊን ሐደ ቅርጽ ማሐዘኔሩ ሐደ ሰብ ዋይ ንምንታይ ስለላነ ድብል ነገር ሲሆን نفسو مفتشمو تي كوبي زغبر تي ناتو نتاشمو اوثنتيكيت از يكونو سراح دسرسب نتي ايتيكس نتا زفلتو نيرو حاديمو مخده نيرو حجي ازيان ازيان نغرات قالو ان جنرال يكن مزيان كل النغرات ازا ميلكا بحافشو درلوناي ارتسي نايتوم قولوت نايتوم ناشتو اكتيفيتي حد بعابي زو حغزو منتاي ز ماتيريال مهلاو ابزوبانا كنري خلنا صاب كارو غوربا بتاغراسي تن سكولات ل 4 5 عامت زغبر ارت سكولين انري አባና ስኩል ብዙህ ዘይመህላው ማቴሪያል አቬለብል መሆኑ ስኩል ኮይኑሎ እጂ ተማሃሮ ዘሆነ ሰብ አርቲክ ሰርህ ዝብገስ ዘሎ ኩሉ በቀሊሉ ማቴሪያል ስለዘረክብ ተቀላጥፉ ናብ አርት እንታአቲው ትምዕባለሲ የቀላጥፈሎ ማለት ማቴሪያል አቬለብል መሆኑ ማለት ነው ከም ዘሆነ አርት ካልቸር ናትና ማንነት ናትና ባህሊ ከግለጸሉ ዘሃል ሐደ ሚዲየም ስለዘሆነ ማለ ህፃናት ካብ ኤሌመንተሪ ስኩል ብዛዕባ ናይ አርት ናይ ስዕሊ ዓውዲ ከም ሰብጀክት ከም ቋንቋ ዝመሃሮ ከም ቁፅሪ ዝመሃሮ ክወሃብ እንተዝጅምር እቲ ፎሎዋፕ ከዓ ፅቡቅ እንተዝቅፅል ካብኡ ከዓ እተን ብዛዕበየ ደረጃ ከዓ እንተን ቤት ትምህርቲ ብኮሌጅ ሌብል እንተኮይኑ ፅቡቅ ኣይኮነን ከዓ ብዘተሓተ እውን ወላ ናይ ዓመት ትሬኒንግ ውን ግን ብብቁዓት መምህራን መምሃር እንተዝጅምር ሐደ ዘሐሸ ነገር ኮይኑ ይስማዓኒ ባፈሽኡ ተሎም ዘለው ውህዳት ኣለው ማናሽቶ መንእሰያት ዝመፁ ዘለው ብጣዕሚ ፅቡቅ ምሰርሑ ዘለው ቁርብተይ ኣለው ዝበሃል ብድሆም ዘለው ናይ ስቱድዮ ወይ ናይ መስርሕ ቦታ ናይ ስፓይስ ችግር ኣለው እሱ ኣይ ዶንት ኖው ሃው ቱ እንዲ ከመይ ማኔጅ ከም ዝገብሮ ኣይ ሃቭ ኖ ኣይድያ ግን ብዙሓት ዝዛረብሉ እንተላ ማቴሪያል ኣቨለብል ምስ ምዃኑ እታ ናይ ብግሩፕ ዲሃ ኮንካ ትንስራሕ ወይ በይንሃ ኮንካ ንትሰርሓሉስ ናይ ስፔስ ፕሮብሌሙ ኣትሊስት ሶልቭ እንተዝገብሩ እቲ መዕባለታት እዚ ቀልጢፉ ክመፅ ይኽእል እዩ ኣደ ሴምታይም ኣብ ኣስመራ ሓንቲ ጋለሪ እያ ዘለና ሓንቲ ጋለሪ እያ ዘለና ስለዚ ጋለሪታት እንተዝህሉ ካልኦት ጋለሪታት ነብሶም ዝገለፁሉ ስራሓት እዚ እቲ ሰብ ከይረኣዮ ገሌ ሰባት መፂኦም ገዚኦም ሎም ክኸዱ ይኽእል እዮም ግን እቲ ሰብ ክርእ ኣሎ እቲ ስራሕ ኣብ ብዙሕ ቦታታት ክበፅሕ ኣሎ ዲስትሪቢሽን ናትካ ሽም ናትካ ስራሕ ኣብ ሙሉእ ዓለም ክርአ ኣሎ ደን ኢት ሪፕረዘንት ንኣኻ ነቲ ዘለኻዮን ከባቢን ቦታን ስለ ዝውክል እቲ መስርሕ ቦታን ጋለሪታት ከ ብብዙሕ እንተዝህሉ ኣብ ኣስመራ ኣይሽ ኣነከሙ ምነ ማለት እዩ ናይ መፃኢ መደብ ምስራሕ ዳሴት ካልእ የብል ከም ሚድያም ሕጂ ዳሓስኮን መደባት ክህልወኒ ይኽእል እዩ ኦፍኮርስ መስራሕ ክብለካ ከለዎ ኦፍኮርስ ክሰርሐ ግን ኣብ ተን ሚድያም ሕጂ ንኣብነት እዚ ናይ ኤግዚቢሽን እዚ ብሓደ ቲም ተዋሂቡ መበል ካልኣይ ራውንድ እዩ transcriptions of color usable nay color sanadat we ka azantatat knublo nkhalina na'u ana negarat abtikababi kemigeri observe geri yollohu si be acrylic medium had a compose geri zemtsaho serious you then recently zaamet ke wadaho kholohu nay batik show kello new and in the near future ka abt 20 kha nay lino nay print making sraks rehe allan istejemara water color experiment gebre buzu selezi awutat allo maleti which is in generally ya akserhi maleti kemasgen enta koyne maleti kull gize mabzahatu gize ab serhay ab alliance francine asmara kan mehjiz nebaro tom space both nera at this time group teni isalla
complain here lo dagagime space free you. Of course there are commission geliza hasbol lo gin all in all tizegebro contribution net artist had a tsubo nagar yom. They don't put pressure menum zegebrul ka nagar yellem sara hasari hi wodi yello hon tilka bota kar I zibil seb they contact with you contact igebro sara kha yiriyo zamenu mento khoyno had a mechu exhibition ke gebr mkhalu ka bizh nagarat hala khalo exhibition display ke gebr bizh process halo no nafaka Dham, yes, let's say Kalululi and Alliance, but I'm the Muskin Alliance, France. Yeah. Yeah.
Okay. I'm a Jarosha Air Express Subs Exhibition Botanic Home Opening Metiomat Zenavaranai Opening Ceremony Participate Girkum. Nazimadab Selesarakumo. Thank you so much.